ከመይ ሓዲርኩም? ናይ መጀመርያ ንግሆ ኣብ ካምፓላ ዩጋንዳ ማለት እዩ። ሎማዓንቲ ዘወር እናበልና ካምፓላ ብንግሆ ክንሪኦ ኢና። ገና ሰዓት 6 እዩ ዘሎ። ስለዚ ዘወር ኢልና ከመይ ይመስል ክንሪኦ ኢና። ምሳይ ጽንሑ። ኣብዚ ትሪእዎ ዘለኹም ዝበዝሕ ድኳናት ትካላት ናይ ሓበሻ እዩ ማለት እዩ። ቤት መግቢ፣ ናይ ሓበሻ ክዳን መካረዪ፣ ፓስቸርያ፣ እንዳ ቡና፣ ኮስሞቲክስ ገለ ዳርጋ ኩሉ ክበሃል ዝከኣል ናይ ሓበሻ እዩ። እዚ ካሳንጋ ዝበሃል ቦታ እዚ እዩ። ኣብዚ ከባቢ ዝበዝሕ ሓበሻ ዘሎ፣ ዝበዝሕ ናይ ሓበሻ ትካላት ዓበይቲ ንኣሽቱ ዘሎ ከባቢ ኣብዚ እዩ ማለት እዩ። ኣብ ቲክቶክ ትፈልጥዎ ናይ ሰለሙን ባርቤር ከዓ ቢዩቲ ሳሎን ኣብቲ ኣላ። እዚኣ ከዓ ናይ ሰለሙን ኣብ ቲክቶክ ትፈልጥዎ ተኾንኩም የዛኹም። ካምፓላ ዩጋንዳ ኣብ ካሳንጋ ነዚኣ ትመስል። ቤት መግቢ፣ ሆቴል፣ ቤት መስተ ዘለዎ ከባቢ። እዚ ከዓ ተዘይተጋግየ ቺታላንጋ እዩ ዝበሃል። እዚ ከዓ ቺታላንጋ። ኣብዚ ከዓ ብዙሓት ኤርትራውያን ብዙሕ ትካላት ኣለዉ ማለት እዩ። ሄለን ፋስት ፉድ፣ ኤልያና ሸቐጣ ሸቐጥ፣ ኣብዚ ዓዲ ከዓ ከምዚ ፖስተራት ብብዝሒ እዩ ዘሎ ናይቶም ፖለቲከኛታት። ምኽንያቱ ኣብ ዝመፅእ፣ ኣብ ዝቕፅል ዓመት 2026 ድሕሪ ዝተወሰነ ኣዋርሕ ምርጫ ስለ ዘሎ ብዝኸድካዮ ናቶም ፖስተራት ኣሎ። ዓበይቲ ማሽነሪ ገለ ኣለዎ። ኣጋጣሚ ሎማዓንቲ ኸዓ መድሃኔኣለም እዩ ማለት እዩ። ኣብ ኢትዮጵያ ዳርጋ 5 ዓመት ሙሉእ ምስ መሓዙተይ ምስ ኣዕሩኽተይ ኮይንና ዘኽበርናዮ በዓል ናይ መድሃኔኣለም እዩ። ሎማዓንቲ መድሃኔኣለም ኣቦ ኣቢልና ቤተክርስትያን ንእግረ መንገዲ እየ ዘርእየኩም ዘለኹ ማለት እዩ። ንቤተክርስትያን እንዳ መድሃኔኣለም ኢና ንኸይድ ዘለና። ወይ ዘባታት። Hi, good morning. ረኺብና ማለት እዩ። ናይ ኤርትራውያን ባንዴራ ናይ ኤርትራ ኣብዚ ኣሎ፣ ክዳውንቲ ሓበሻ፣ ከምኡ እውን ብዙሕ ናይ ሓበሻ ንብረት ኣብዚ ኣሎ፣ ወፈሪ፣ ቁርሲ እውን፣ ኣብ ኩሉ እንዳ ቡን ዝተፈላለየ ዓይነት ኣብዚ ኣሎ፣ ከበሮ ናይ ህፃናት፣ መመላኽዒ ናይ ገዛ፣ ከምኡ እውን መጋየፂ፣ ጆለሪ ብዙሕ ኣለዎም። ኣርቲፊሻል ኣለዎም። ሰተታ፣ መስቀል። እዚ ኣብ ከባቢ እንዳ መድሃኔኣለም ቤተክርስትያን እዩ ዘሎ። ዋው፣ ገለ ዓይነት እሞ ናይ ሓበሻ ድኳን ገለ ዓይነት ዳርጋ ኩሉ ነገር ዘለዋ እያ። እቲ ንሓበሻ ዘድሊ ዝበሃል መፀባበቒ ናይ ገዛ፣ ከምኡ እውን መሰረታዊ ነገራት ናይ ሓበሻ ኣቑሑት፣ ቡን፣ መብልዒ ቁርሲ፣ ሰተታ ብብዝሒ ዘለዋ ጽብቕቲ ገዛ እያ ማለት። እንድሕር ደሊኹም ኣብ ከባቢ እንዳ መድሃኔኣለም ክትረኽብዎ ትኽእሉ ኢኹም። ሓበሻ ኣብ ዘለዎ ከባቢ በፂሕና ማለት እዩ። እንዳ ቤተክርስትያን እንዳ መድሃኔኣለም ኣከባቢ ስለ ዝኾነ ብዙሕ ሰብ ቤተክርስትያን ክሳለም ኢሉ ኣብዚ ከባቢ ተኣኻኺቡ ኣሎ ማለት እዩ። ስሙ ግን ኣይፈለጥኩዎን ኣለኹ እዚ ገዛውቲ። ደሓር ሓቲተ ክነግረኩም እየ። ሳሚ፣ ናይ ሳሚ፣ ሳሚ ማርካቶ ሬስቶራንት፣ ኣዳራሽ ናይ መርዓ፣ ዌልካም ኣሎ፣ ከምኡ እውን ካር ዎሽ ኣሎ። ኣብ ገፊሕ ህንፃ እዩ። ብዙሕ ሓበሻ እዩ ዘለዎ። ኣብዚ ትሪእዎ ዘለኹም ከዓ እንዳ መጋረጃ ጥራይ፣ ብጣዕሚ ዓቢ ህንፃ መጋረጃ ንገዝእ ኢና። ያ፣ ስለዚ ገዛና ዓቢ ቬትሮ ኣሎ። ብጣዕሚ ደሚቕ ብርሃን ስለ ዝኾነ መጋረጃ ካብዚ ሓንቲ ክንመርፅ። እዚ ኦልሬዲ ስሩሕ እዩ። ስሩሕ ግን ካብዚ ጨርቂ ክትመርፅ ትኽእል ኢኻ። ካብ ጨርቂ መሪፅካ ብናትካ ዓቐን ከተስርሖ ትኽእል ኢኻ ማለት እዩ። ሶፋ እውን ኣለዎም፣ ሳሎን ኣለዎም። ጋይስ፣ ናይ ህፃናት እዩ እዚ። ብጣዕሚ ገለ ዓይነት ዓቢ ገዛ። ብጣዕሚ ንኸምኡ ጥራይ ተባሂሉ ዝተሰርሐ። እዚ ከዓ ኣንሶላታት ናይ ህፃናት፣ ናይ ዓበይቲ። እንታይ ሶፋ ግን ዋጋ የብሉን። What are the prices for this one? This one? Yeah. This is 7.5 million. 7.5 million. Yes. For all set? Yeah, this all set. No. But they don't have prices in that. Yeah. Need to come. How much? 8.5 million. It's good. What is this house? Come again? Yeah, it's Come Again Investments. Located in Kansanga, next to Galaxy FM. We are an interior designing company. We sell cushion fabric. Those are for the chairs. We sell curtains. We sell nets for anyone that would want to beautify their space and their homes. We have everything available at a discounted price. And also, we also have a date on 28th September. You come and support us. Buy everything discounted. Thank you for your information. ብዙሕ ሳሎን ኣሎ፣ ዓበይቲ ሳሎን። እዚ ኸዓ ናይ ሳሎን መተርኣስ ማለት እዩ። እዚ ኸዓ መፀባበቒ ናይ Come Again፣ እዚኣ እታ ቦታ ማለት እዩ። ስለዚ ገዛና ኣቲና ኣለና ማለት እዩ። ናይ ሎማዓንቲ ቪድዮና ከምዚኣ ትመስል ነይራ። ምናልባት ብዙሕ ነገር ሪኢኹም ክትኾኑ ትኽእሉ ኢኹም። ብዛዕባ ካምፓላ ሕቶ ተለኩም ወይ ከዓ ክበፅሖ ትደልይዎ ቦታ፣ ከርእየኩም ትደልይዎ ቦታ ተሎ ኣብ ቦታ ኮመንት ንገሩኒ። ናይ ሎማዓንቲ ቪድዮና እዚኣ ትመስል። እዛ ቪድዮ ላይክ ምግባር ከምኡውን ሳብስክራይብ ጌርኩም ኣተባብዑና። ኣብ ቀጻሊ ካልእ ቪድዮ ሒዘ ክመጽእ እየ ብዛዕባ ካምፓላን ዩጋንዳን።